መልሰኒ መልሰኒ ናብቲ እማኒ ጋልህለይ ትናይ ኃጢአት ከውለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ዝገበረ አምላክ ይብዛሕልኩም ናብ ቻናል ተኸታተልቲ ከመይ ኢኹም ከመይ ቀኒኹም እሽምባይ ልማዓንትኻ እምነታይ ማለት እዩ ዝብል ሒዝናልኩም መፂና ኣለና። ጀሚርና ክሻው ንፍፅም ሰናይ ፃንሒት ይኹነልኩም። እምነት ማለት እንታይ ማለት እዩ? እምነት ማለት ካብ ኣመነ ዝብል ናይ ግእዝ ግስ ዝወፀ ኮይኑ ነዚ ዝረአ ገዚፍ ዓለምን ዘይረአ ረቂቕ ዓለምን ሰርዓይ መጋቢ ፈጣሪ ገዛይ ኣለዎ። ንሱ እውን እግዚአብሔር እዩ ኢልካ ብፍፅም ልብኻ ምእማን እምነት ይበሃል። ዕብራውያን ምዕራፍ 11:1 እምነት ማለት ትርጉማ እግዚአብሔርን ሰብን ዝራኸበላ ናይ ህይወትን ድሕነትን መንገዲ እያ። ንሳ እውን ቅንዕቲ ጎደና ኮይና ካብ ጥንቲ ዝፀንሐት ኣብ ዓለም ሓንቲ ዝኾነት ናይ ሰላምን ዕረፍትን መንገዲ እያ። ቀዳማይ ዮሐንስ ምዕራፍ 4:2-3 ኤፌሶን ምዕራፍ 4:5 ዕብራውያን ምዕራፍ 6:16 ዘዳግም ምዕራፍ 32:7 እዛ እምነት እዚኣ ካብ ዓለም መላእክቲ ዝጀመረት ኮይና ሊቀነ መላእክቲ ብሰራታዊ ቅዱስ ገብርኤል ፈጣሪና ክሳብ ንፈልጥ ኣብ ዘለናዮ ንጽናዕ ኢሉ ዝሰበኸላ ቅድስቲ ተዋህዶ እያ። ስለዚ ንቑሑ ኣብ እምነትኩም ጸንዑ ሰውኡት ኩኑ። ቀዳማይ ሮሜ ምዕራፍ 16:13 ካብቲ ቀዳማዊ ፍጥረት ኣዳም ጀሚሮ እውን ብዙሓት ቅዱሳን ኣቦታትና በዛ እምነት እዚኣ ሓሊፎም እዮም። 318 ሊቃውንቲ ቅድሚ ተግባር ስጋ ተግባር ነፍሲ ቁኑዕ ሃይማኖት ምምሃር ይግባእ ይብሉ። ምክንያቱ ሃይማኖት መሰረት ምግባር ድማ ህንፃ ስለ ዝኾነ ኢሎም ምሂሮም እዮም። ንሕና እውን ኣሰር ቅዱሳን ኣቦታትና ተኸቲልና ኣብ እምነትና ክንጸንዕ በታ ዝሓለፍዋ እውን ክንሓልፍ መጽሓፍ ቅዱስ ይእዘና እዩ። ነቶም ቃል ኣምላኽ ዝሰበኹልኩም መራሕቲ ዘከርዎም ከመኢሎም ከም ዝነብሩን ከመኢሎም ከም ዝሞቱን ኣስተውልኩም ኣሰር እምነቶም ሰዓው ይብል። ነዚ ክንገብር ኣምላኽ የነቃቕሐና ኣሜን። ዕብራውያን ምዕራፍ 13:7 ኢዮብ ምዕራፍ 8:8-10 ቀዳማይ ነገሥት 21:3 ኦርቶዶክስ ተዋህዶ እንታይ ማለት እዩ? ኦርቶዶክስ ዝብል ቃል ናይ ግሪክ ቃል ኮይኑ ኦርቶ ማለት ቁኑዕ ትኽክል ማለት እዩ። ዶኩስ ማለት ከዓ ሃይማኖት ወይ እምነት ማለት እዩ። ስለዚ ኦርቶዶክስ ማለት ቁኑዕ ሃይማኖት ርትዕተ ሃይማኖት ማለት እዩ። እዚ ኸ እታ እምነት ብቐጥታ ካብ ቅዱሳን ሐዋርያት ከም ዝተወረሰትን ትምህርታ እውን ብምንፍቅናን ፍልስፍናን ዘይተበረዘ ሓቀኛ ናይ ጎይታና ኣምላኽናን መድሃንናን ኢየሱስ ክርስቶስ ትምህርቲ ምዃኑ ዘመልክት ስም እዩ። ተዋህዶ ማለት ድማ ቃልን ስጋን ዝተዋሃደ ማለት እዩ። ኣብታ ቤተ ኣምላኽ ማለት ኣብታ ናይ ሓቂ ዓንድን መሰረትን ዝኾነት ቤተ ክርስቲያን ህያው ኣምላኽ ከመይ ጌርና ክንነብር ከም ዝግበና ክንፈልጥ ጽሒፈልካ ኣለኹ ከም ዝበሎ ሐዋርያ ቅዱስ ጳውሎስ ናይ እምነት ወዱ ንዝኾነ ጢሞቴዎስ። ስለዚ ኦርቶዶክስ ተዋህዶ ሃይማኖትና ብግቡእ ክንፈልጣ ፈሊጥናን ተረዲናን ድማ ንንበረላ ሓደራ። ቀዳማይ ጢሞቴዎስ ምዕራፍ 3:15 ዕብራውያን ምዕራፍ 6:16 ኤፌሶን ምዕራፍ 2:19-20 ይሁዳ ምዕራፍ 1:7-3 ዮሐንስ ምዕራፍ 14:6 ህይወት ክርስትና ኸመይ? ክርስትና ማለት ዓስቢ ክርስቶስ ማለት እዩ። በስም ስላሴ
ክርስትና ማለት ሰዓቢ ክርስቶስ ማለት እዩ። እቶም ደቂ መዛሙርቱ ንጎይታናን ኣምላኽናን መድሓናን ኢየሱስ ክርስቶስ ድማ ንፈደማ ግዜ ድሕሪ ዕርገት ጎይታ ኣብ አንጾኪያ ክርስቲያን ተባሂሎም ተሰመዩ። ግብረ ሐዋርያት ምዕራፍ 11 ፍቕዲ 26 ማቴዎስ ምዕራፍ 16 ፍቕዲ 24 ህይወት ክርስትና ማለትካ ናይ ክርስቲያን መንነት ዘርኢ መንፈሳዊ ስእሊ ማለት እዩ። ሓደ ክርስቲያን ድማ ብኹልንትንኡ ንክርስቶስ ክመስል ኣለዎ። ቀዳማይ ዮሐንስ ምዕራፍ 2 ፍቕዲ 6 ምክንያቱ ቃል ኣምላክ ከምዚ ይብል ከምቲ እቲ ተጸዋዕኽምዎ ቅዱስ ከምቲ ዝጸዋዓኩም ቅዱስ ዝኾነ ንስኻትኩም እውን ብኩሉ ንብረትኩምን ቅዱሳን ኮኑ ከም ዝብል ቀዳማይ ጴጥሮስ ምዕራፍ 1 ፍቕዲ 16 እስካብ 16 ዘለላውያን ምዕራፍ 19 ምዕራፍ ፍቕዲ 2 ክርስቲያን ንክርስቶስ ክመስሎ ኣለዎ ክበሃል ከሎ ድማ ቅድስቲ ቤተ ክርስቲያን ብከምዚ ዝስዕብ ተስተምረና። ብኣተሓሳስባ እቲ ኣብ ክርስቶስ ኢየሱስ ዝነበረ ኣተሓሳስባ ኣባኻትኩም ይሃሉ ብምባል ቅድስቲ ቤተ ክርስቲያን ተስተምረና። ፊልጶስ ምዕራፍ 2 ፍቕዲ 5 ሮሜ ምዕራፍ 12 ፍቕዲ 2 ኣዘራርባኹም ኩሉ ሰዕ ብጸጋ ዝተመልአ ብጨው ዝተቃመመ ይኹን። ቆላሴ ምዕራፍ 4 ፍቕዲ 6 እቲ ንሰማዕቱ ንበረከት ዝኸውን ከከም ዘድልዮም ከኣ ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባሲ ካብ ኣፍኩም ኣይውፃእ ይብለና። ኢፌሶን ምዕራፍ 4 ፍቕዲ 29 እቲ ኣፉን መላሓሱን ዝሕሉ ሰብ ካብ ብዙሕ ሓደጋን ፀበባን ይድሕን ይብለና። ምሳሌ 21 ፍቕዲ 23 ማቴዎስ 12 ፍቕዲ 37 ዕብራውያን ምዕራፍ 3 ፍቕዲ 2 ብግብርን ብኣነባብራን ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ። ቀዳማይ ቆሮንቶስ ምዕራፍ 11 ፍቕዲ 1 ከምኡኻ ነቲ ጽቡቕ ግብርኹም ርእዮም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ይብለና። ማቴዎስ ምዕራፍ 5 ፍቕዲ 6 ግብረ ሐዋርያት ምዕራፍ 4 ፍቕዲ 32 እስካብ 35 ቀዳማይ ጴጥሮስ ምዕራፍ 2 ፍቕዲ 12 ፊልጶስ ምዕራፍ 2 ፍቕዲ 15 ዮሐንስ 13 ፍቕዲ 15 ሃይማኖትና ዝእዝዞ ኣከዳድና ንከደን ከምኡውን ኣንስቲ ርእሰን ብምቁናንን ወይ ብወርቂ ወይ ብዕንቁ ወይ ብኽቡር ዘዋግኡ ክዳውንቲ ብምግያጽ ዘይኮነሲ እንታይ ደኣ ግቡእን ትሕትና ዘርእን ክዳን ይከደና። ሰበይቲ ክዳን ሰብኣያ ኣይትከደን፣ ሰብኣይ ድማ ክዳን ሰበይቲ ኣይከደን። ከምዚ ዝገብር ዘበለ ኣብ እግዚአብሔር ኣምላኩም ፍንፉን እዩ ይብለና። ዘዳግም ምዕራፍ 22 ፍቕዲ 5 ቀዳማይ ሮሜ 11 ፍቕዲ 5 ክሻብ 15 ቀዳማይ ጴጥሮስ ምዕራፍ 3 ፍቕዲ 1 ክሻብ 5 ቀዳማይ ጢሞቴዎስ ምዕራፍ 2 ፍቕዲ 9 ክሳብ 10 እዚ ኣነባብራ እዚ ድማ ከም ቃል መሰረት በታ ፍጽምቲ ዝኾነት ፍቕሪ እግዚአብሔር ዝተኣሰረ ክኸውን ኣለዎ። ኣብ ልዕሊ እዚ ኩሉ ግና ንኹለን ኣሲራ ኣብ ፍጻሜ እተብጽሕ ፍቕሪ እያ እሞ
ልብ እሞ ልበስዋ ቆላሴ ምዕራፍ 3 ፈውዲ 14 ከም ዝብል ሐዋርያ ቅዱስ ጳውሎስ ብፍቅሪ ክንነብር ይግበና እዩ። ትርጉም ጸሎት ሃይማኖት። ጸሎት ሃይማኖት ንሓድነትን ሰለስትነትን እግዚአብሔርን ንኣምላኽነትን ኣብን ወልድን መንፈስ ቅዱስን ንምስጢረ ስጋዊን ነገረ ድሕነትን ጥምቀትን ትንሣኤ ሙታንን ዝመጽእ ህይወትን ዝኣመሰሉ ዝተፈላለየ ዓንቀጽ ሃይማኖት ዶግማታትን ዝሓዘ መግለጺ እምነት ዝኾነ ጸሎት እዩ። ታሪካዊ ኣመጻጽኡ ኣብ ጉባኤ ኒቅያን ን325 ዓመተ ምህረት ጉባኤ ን325 ዓመተ ምህረት ጉባኤ ቁስጥንጥንያ ን318 ዓመተ ምህረት ምእመናን ኣብ ቅንዕቲ እምነት ክጸንዑን መናፍቃን ክፍለዩን ተባሂሉ ዝተወሰነ እኳ እንተኾነ ትሕዝትኡ ግና ካብ ጥንቲ ጀሚሩ ዝነበረ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ሰዓውቱ ዝኾኑ ቅዱሳን ሐዋርያትን ትምህርቲ ዝሓዘ እዩ። ስለዚ ኩላትና ደቂ ኦርቶዶክስ ተዋህዶ ነዛ ጸሎት ሃይማኖት እትብል ጸሎት ብግቡእ ክንፈልጣን መዓልታዊ ክንጽልያ ይግብአና እዮም። ትምህርቲ ሃይማኖት እግዚአብሔር ማለት ናይ እግዚአብሔር ህላውን ክብርን ዝገልጽ ትምህርቲ እዩ። እግዚአብሔር ማለት ቃል በቃሉ ካብ ቋንቋ ግዕዝ ዝወፀ ኮይኑ ከምዚ ዝሰበ ትርጉም ኣለዎ። እግዚአ ማለት ፈጣሪ ወይ ጎይታ ማለት ክኸውን እንከሎ ብሄርካ ዓለም ማለት እዩ። ስለዚ እግዚአብሔር ማለት ፈጣሪ ዓለም ጎይታ ዓለም ማለት እዩ። እግዚአብሔር ዝብል ስም ናይ ኣብን ወልድን መንፈስ ቅዱስን ናይ ሓድነት ስሞም እዮም። ህልውና እግዚአብሔር መጀመርታ ኮነ መወዳእታ የብሉን። እግዚአብሔር ኣምላኽ ኣልፋን ኦሜጋን እዩ። ኣብ ሰማይ ኮነ ኣብ ምድሪ ኩሉ ግዜ ህልው እዩ። ራእይ ምዕራፍ 1:8 እግዚአብሔር ህልው ከም ዝኾነ ከዓ በዞም ዝስዑ ነጥብታት ክነረጋግጽ ንኽእል። ናይ ፍጥረት ስነ ስርዓት ኣብዚ ዓለም ዘሎ ኩሉ ፍጥረት ስርዓቱ ከይተዛብዐ ክረምትን ሓጋይን ለይትን ቀትርን ግዚኡ ከይተፈለሰ ምንባሩ ከምኡ እውን ልደትን ኣተዓባብያን ናይ ደቂ ሰባት ስርዓቱ ሓልዩ ምኻዱ ሓደ ፈጣሪ መጋቢ ሰራዒ ከም ዘሎ ዘረድእ እዩ። ዘማራይ ነቢይ ዳዊት እውን ነዚ ስርዓት እዚ ክብሪ ናይ እግዚአብሔር ዘርኢ ምዃኑ ክገልጽ ከሎ ሰማያት ክብሪ ኣምላኽ የዘንተው ጠፈር ከዓ ግብሪ የዳው ይነገር ይብል። መዝሙር ዳዊት ምዕራፍ 19:1 ሐዋርያው ቅዱስ ጳውሎስ እውን ከምዚ ይብል ከመይ ዘመኻነይዎ ምእንቲ ክሶኑ እቲ ዓለም ካብ ዝፈጠረ ጀሚሩ ተረኣዩ ዘይፈልጥ ባህሪ እግዚአብሔር ማለት ዘላለማዊ ሓይሉን መለኮትን ብፍጥረቱ ኣጸቢቑ ተጋሃደ እናበለ እግዚአብሔር ብፍጥረቱ ከም ዝፍለጥ ይገልጽ። ሮሜ ምዕራፍ 1:20 ኢዮብ ምዕራፍ 12:7 ኢሳይያስ ምዕራፍ 40:26 ናይ ሕሊና ምስክርነት ሕሊና ኣብ ሰብነት